መስቀልካ ምሽካም ማለት ወገን ወይ ክብሎ ክርስቶስ ምስኮንካ ዝስዕበካ ፀርፊ ዝስዕበካ ንዕቀት ዝስዕበካ መርገም ዝስዕበካ ስደት ሞት ማለት እዩ። መስቀል ማለት ከስ ሰብ ንክርስቶስ ብምኽታልካ ዝፀረፈን ተፀረፈ ዝሳደደን ተሳደደ ዝቐተለን ተቐተለ ብህወተይ ክርስቶስ ብሞተይ ክርስቶስ ኢልካ ምእንቲ ክርስቶስ ምሕላፍ ይደስና። ኩሉ ንክርስቶስ ብምስዓብካ ንክርስቶስ ክተገልግል ብምውሳንካ ዝመፀካ ዘበለ ንሱ ይመስቀል። ኣሜን። ክራይ ገዛ በዚሑ ድኽነታት ክዕና ኢልካ ብዙሕ ኣይተማርን። እግዚኣብሔር ሃብታም ሃዋርያ ኣይኮነን ርዩ ነቶም ድኻታት ነቶም ሓረስቶት ይፀውዕዎም እምበር ካባይን ካባኻን ድህብትሙ ብኡ እንተትኸውን ትምርጫ ብዙሕ ካልእ መመፀ ኣነ ንስኻን ግን ሃብትና ክርስቶስ እግዚኣብሔር ይመስገን። ስለዚ ነዚ ኢና ክንርዮ ዘለና ንክርስቶስ ምስ ተቐበልኩም ካብቲ ዝነበርኩምዎ ኣዘራርባን ኣካይዳን ተቆጢብኩም ምስ ተረኸብኩም ዓለም ዘይናታ ከም ምዃንኩም ምስ ኣረጋገፀት ኣሳዲዳትኩም ክትከውን ግዲ እዩ። ካብ ቀዶሞት ኣዕርኽትኹም እውን ፀርፍን ስደትን ተቐቢልኩም ክትኮኑ ይከኣል። ብክርስቶስ ሓደሽቲ ኣሕዋት ክሳብ ተፅርዩውን ፀርፊ ውርደት ንዕቀት ስደት ከም ዝበስሓኩም ዘይት ዘጠራጥር ነገር ኣይኮነን። እዚ ኣሕዋተይ ንክርስቶስ ንክስዕቡ ዘጓንፈኩም ፀገማት መስቀል ተባሂሉ ይፅዋዕ መንገዲ እዩ። እዚስ ከምዝኹን ንዓኻ ኣብ ዝረኣዩሉ ሰዓት ብዙሕ ክቡእ ነገር ዝመፆም ሰባት ኣለዉ። ጎደና እዩ ጎደና ልክዕ ከምዚ ጎደና ከምዚ ስግር ትብለሉ ከምዚ ካብ ናብ ምኻድ ኩም ጌርኩም ረኣይዎ። ኣሜን። ስለዚ ክርስትናና ብእምነት ብሓቂ እንድሕር ነቢርናዮ ክዋረድ ዲያብሎስ ንስኻ ንቕድሚት ጎይ ንሱ ንድሕሪት ገፁ ይኸይድ።